ሰላም ሰላም ኣሕዋት፣ ከመይ ኣለኹም? ኩሉ ሰላም ድዩ? ንእሽተይ ሓውኹም ሰለ እየ ምሳኹም ዘለኹ። ሎማዓንቲ ኸዓ ሓንቲ ሓዳሽ ነገር ሒዘልኩም መፅየ ኣለኹ። ከምቲ ብዙሕ ግዜ ኣብ ቲክቶክ ዝዝርግሖ፣ ከመይ ጌርኩም ሕስር ዝበለ ቲኬት ወይ ከዓ ከመይ ጌርኩም ሲስተም ኣቲኹም ሕሱር ቲኬት ቆሪፅኩም ናብ መገሻኹም ትኸዱ ከርእየኩም እየ ሎማዓንቲ። ከም ናይ ቀጻሊ ክሳብ መወዳእታ ተኸታተልዋ እዛ ቪድዮ። ሎማዓንቲ ሓድሽ ነገር ኣላትኒ። እዛ ብድሕረይ ትርእይዋ ዘለኹም ናተይ ዩቱብ ቻነል እያ። እዛ ቪድዮ ከማን ኣብ ዩቱብ ቻነል ናተይ እየ ክዝርግሓ። ድሕር ደኣ ክኢልኩም ሳብስክራይብ ጌርኩም ሕለፉ ኢኹም። ንኹላትና ሓጋዚ እዩ ዝኸውን ዘሎ ማለት እዩ። ሕጂ ብዙሕ ኣይሕዘኩምን እየ። ብቐጥታ ናብታ ቪድዮ ክንኣቱ ኢና። ምሳይ ክሳብ መወዳእታ ጽንሑ። እዛ ቪድዮ ምጅማረይ፣ ምስዛ ኣፕሊኬሽን ከላለየኩም ማለት እዩ። ኣነ መብዛሕትኡ ዝጥቀመላ ኣፕሊኬሽን ስካይ ስካነር ኮይና፣ ስካይ ስካነር እቲ ዝሓሰረ ብላዕሊ እያ ተምጻልካ። ብጣዕሚ ሓንቲ ካብተን ቀላል፣ ብሓፈሽኡ ብብዙሕ ነገራት ዘድንቓ ኣፕሊኬሽን እያ። ንሳ ኢና ሎማዓንቲ ብሓንሳብ ኮይና ክትርኢ። እንድሕር ደኣ ዝኾነ ነገር መገሻ ኣለኩም፣ ብብዙሕ ነገር ናይ ባጃጅ ድዩ ዋላ ናይ ሳንጣታት እንድሕር ደኣ ብዙሕ ነገር እንድሕር ደኣ ብንጹር ክትርኢ ደሊኹም፣ እዛ ኣፕሊኬሽን እዚኣ ተጠቀምኩም ብሓፈሻ ዋላ ጽቡቕ እዩ። ሎማዓንቲ ካብ ኣምስተርዳም፣ ካብ ሽወደን ስቶክሆልም፣ እንደገና ካብ ፍራንክፈርት፣ ካብ ሰለስቲኤን ናብ ዝተፈላለያ ቦታታት ክንርኢ ኢና ማለት እዩ። ክሳብ መወዳእታ እዛ ቪድዮ ከዓ ምሳይ ጽንሑ። ሳብስክራይብ ደይገበርኩም ከዓ ኣይትረስዑ ኢኹም። በዚ ድሕረይ ንህለት ዩቱብ ናተይ። እንዲያ እሞ ናብ ቪድዮ ክንከይድ ማለት እዩ። ሎማዓንቲ ከም ዝብለኩም ጸናሕኩ፣ እዚኣ ስካይ ስካነር ኢና ንርኢ ዘለና። ስካይ ስካነር ደሓን ከም መጀመርታ ናብ ኣስመራ ክንገብራ ኢና። እንድሕር ደኣ ብልክዕ ጌርኩሞ እቲ ዕለት ክቡር እዩ ክመጻኩም። ምኽንያቱ፣ ብልክዕ ዕለት ተደኣ ጌርካዮ ኣማራጺ ስለ ዘይትህቦም ዘለኻ ብልክዕ እቲ ክቡር ነገር እዮም ከምጹልካ። እንድሕር ደኣ ሕስር ዝበለ ነገር ደሊኻ ኣለኻ ክትከይድ፣ ግን ከኣ ውዱእ እንድሕር ደኣ ዘይኮይኑ ኣብዚ ፍሌክሲብል ኢልካ ጥውቓ ማለት እዩ። ካብዘን ኩለን ትርእይወን ዘለኹም እታ ዝሓሰረት ትብል ደላ ኖቨምበር እያ እንሀለት። እንድሕር ደኣ ቫኬሽን ዘይሓተትካ ኣለኻ ኣብ ስድራኻ፣ ኣብ ስራሕካ፣ እንድሕር ደኣ ብሕጂ እውን ብዙሕ ዝሰላለጥ ኣለካ ናብ መገሻ ክትከይድ፣ ኣብዚ ክትመርጽ ትኽእል ኢኻ። ዋላ ኣብዚ እኒሀለካ ጃንዋሪ 570 ንብል ኣሎ። ማርች ከማን፣ እዚ ሰማያዊ ዘለዎ ሕብሪ፣ ቆጽለዋይ እባ፣ ሶሪ፣ ንሱ ሕሱር ማለት እዩ። ከመይ እሞ እዚኣ ጃንዋሪ ንርኣያ? ዓመታ ምስ ሓድሽ ዓመት፣ ብዙሓት ሰባት ትኸዱ ይትሰኣኑን ኢኹም። ንኸደሉ ፈርትሬክ ትብል ዘላ ንኸደሉ ማለት እዩ። ንኸደሉ ጃንዋሪ ንህለት ንምለሰሉ ከኣ ትሓተና ኣላ። ሓንቲ ፌብርዋሪ ንግበራ። ፌብርዋሪ ሓንቲ ካብተን ቁሩብ ክብር ድበላ ማለት እዩ። ዳርጋ ብ100ን ገለን ወሲኻ ኣላ ካብ ጃንዋሪ። ክንደይ ሰባት ምዃንና ኣብዚ ክትመልኦ ትኽእሉ ኢኹም። ቆልዑ ተሃልዮምኹም ሓደ ካብቲ ገዳሲ ክትመልኦ ኣለኩም። ኣነ ግን ብውልቀይ ስለ ዝኸይድ ቆልዑ ስለ ደይብለይ ብውልቀይ ገይረ ኣለኹ። እንዲያ እሞ ኣብዚኣ ጠዊቕና ንርኣያ። ኣብዚ እንሀለ የርእየኩም ኣሎ ማለት እዩ። ኣብዚ እቲ ክትከድሉ ክትብገስሉ ትኽእሉ ማለት እዩ። 300ን ገለን። እዚ ክጥንቀቕሉ ደለኩም፣ እዚ መኸየድን መምለስን ኣይኮነን። ኣብዚኣ ወገን ካብዚኣ ናብ ፍርቂ ደላ ናብዚ ትብገስሉ ካብዚ ማለት እዩ። ካብዚኣ ወገን ናብዚ ፍርቂ ደላ ኸዓ ትምለስሉ። ኣብ ፌብርዋሪ ከማን ሓንቲ እንሀለት እዚኣ 300 ትብል ደላ ዕለት 18 ሓንቲ ካብተን ዝሓሰረት ኮይና መጺኣትልና ኣላ ማለት እዩ። ብሓፈሻ እንድሕር ደኣ ብግቡእ እቲ ዕለት እንድሕር ደኣ ጠቒስካዮ፣ እዚታት ኣየርእየካን እዩ፣ እዚ ሲስተም እዚ። እሶም ከኣ እዚ ክትፈልጦ ኣይደልዩን እዮም። እስኻ በቃ በቲ ትደልዮ፣ ዕለት ክንዲ ዝኸይደ፣ ዕለት ክንዲ ዝኽምለስ ኢልካ ጠዊቕካ በቲ ክቡር ገዚእኻ ክትከይድ እዮም ዝደልዩ። ንስኻ ግን ሲስተም ጌርካ ክትጻወተሎም እንተኾንካ፣ ንኣብነት ንወርሒ እንዳ ደኣ ትከይድ ኮንካ፣ ሽግር የብሉን። ዕለት 18 ኣላ ኣብዚ፣ 365 ማለት እዩ። ኣብዚ ኸዓ ዕለት 18 ንህለት፣ እዚአን ክልተ ጠዊቕካ ንወርሒ ክትከይድ ትኽእል ኢኻ ማለት እዩ። ግን እዚ ቅድሚ ዕረፍቲ ምሕታትካ፣ ኩሉ ነገር ረኣኢኻ ክትገብሮ ኣለካ። ምኽንያቱ እንድሕር ዕረፍቲ ሓቲትካ ጸኒሕካ፣ ከም ክሳብ ክንድዚ ፍሌክስ ኮንካ ክትከይድ ስለ ዘይትኽእል ማለት እዩ። እሞ ዕለት 18 ሓንቲ ካብተን ክብር ኢለን እያ ዘላ። ዕለት 11 ብጣዕሚ ሓሲራ ንህለት። ዕለት 11 ንግበራ መኽየዲ። መምለሲ ኸዓ ኣጋጣሚ ትርእይዋ ኣለኹም። ሕጂ ምስ ጠወቕኳ ተቐይራ ንህለት። ዕለት 15 ብጣዕሚ ሓሲራ ኣላ ካብታ ዝጸንሐት ማለት እዩ። ንጠውቃ እንድያ እሞ ኣብዚኣ ናብ ፍልኽት ድለይልና ኢልና ኣለና። ኣብዚኣ ኣቲኹም ኣብዚ እናሃለ ናይ ቱርኪ፣ ሕጂ እኳ ኣብዚ ሕጂ መብዛሕትኡ እዚ ክሳብ ዝውድእ ክትፅበይዎ ኣለኩም። ምክንያቱ እቲ ብላዕሊ ዝመፅእ ኩሉ ግዜ ሕሱር ማለት ኣይኮነን። ረኣይ እዚ ሕጂ ስፖንሰር ስለ ዝብል ዘሎ ክቡር እዩ። እዚ ግን ክትነጥርዎ ኣለኩም ከይትስንብዱ። እዚ ምስ ረኣኹም፣ እዚ ምስ ረኣኹም ኦ ገለገለ ከይትብሉ ትርእይዎ ኣለኹም። ኣብዚ እናሃለ ናይ ቱርኪ ድብል ዘሎ 655 ማለት እዩ። ካብ ጃንዋሪ ክሳብ ፌብርዋሪ ውርድ ኢልኩም ካብኡ ከዓ በዚ ናይ ኢትሃድ እንሀለ። ኣነ ብሓፈሻ ደስ ዝብለኒ ንዓይ ናብ መገሻ ክኸይድ በዘን ናይ ኣዕራብ ኣየር እዩ። እዘን ናይ ኣዕራብ ብጣዕሚ ፅፉፋት እየን። መብዛሕትአን ከማን ዋይፋይ ኣለወን። ዋይፋይ እንዳተጠቀምካ ትኸይድ። ኣብዚ ንህለትኩም ሕጂ ንኣብነት 18 ሰዓት ክትምለሱ ከለኹም ካ ቁሩብ ብዝሕ ዝበለ ኣብ ኣቡዳቢ ክትፀንሑ ኢኹም። ግን እንድሕር ደኣ በይንኻ ኮንካ ቆልዑ ተዘይሃልዮምኻ ሽግር የብሉን። ብ100 ጎዲልኩም እዚኣ ክትቆርፁ ትኽእሉ ኢኹም። እንድሕር ደኣ ክንፅበይ ንደልን ኢና ትብሉ ኮንኩም ከዓ እዚአን ክልተ እንህለኹም ኣማራፂ ብናይ ቱርኪ ማለት እዩ ቆሪፅኩም ክትከዱ ትኽእሉ ኢኹም። ከምኡ እንዳገበርኩም ብዙሕ ብታሕቲ ኣለኩም ኣማራፂታት ሰዓታት ተፈላለየ ማለት እዩ። ከምዚኣ ጌርኩም ካብ ኣምስተርዳም ናብ ኣስመራ ክትቆርፁ ትኽእሉ ኢኹም ትኬት። እዛ ትሪኣ ፀናሕና ካብ ኣምስተርዳም ናብ ሆላንድ እያ ትኸውን ዘላ። ሕጂ እዚ ዝንህለ ቋንቋ ብእንግሊሽ ቀይራ ከዓ ካብ ሽወደን ካብ ፍራንክፈርት ከዓ ከርእየኩም እየ። እዚኣ ቪድዮ ክሳብ ትውድእ ምሳይ ፅንሕ። ከምዛ ኣዕሊለኩም ዝፀናሕኩ ተመሊሰኩም ኣለኹ። ሕጂ ከዓ ካብ ስቶክሆልም ናብ ኣዲስ ኣበባ ክንርኢ ኢና። እዛ ቪድዮ ትፈትዋ ክትክልው ተስፋ ገብር። እዞም ሳብስክራይብ ደይገበርኩም ሸር ጌርኩም ከዓ ነዚኦም ኣሕዋትኩም ክርእይዋ ትደልዩ ብዙሕ መገሻታት ዝገሹ ወይ ከዓ ኣብዚ ቀረባ ግዜ ናይ መገሻ ስለ ድመፅእ ደሎ ሕስር ሕስር ድበለ ነገር እንድሕር ደኣ ክትረኽቡ ደሊኹም ኣብዚኣ ኣቲኹም ሕሱር ክትገብሩ ትኽእሉ ኢኹም። ሕጂ ከዓ ካብ ሽወደን ናብ ኣዲስ ኣበባ እንድያሞ እንድያሞ እስከ እንድያሞ እስከ ዝኸይድ ዘሎ ኮይኑ ከማን ስምዓኒ ኣሎ። ስቶክሆልም፣ ካብ ስቶክሆልም ክንከይድ ኢና ሕጂ ማለት እዩ። ስቶክሆልም ናብ ኣዲስ ኣበባ መብዛሕትኡ ካብ ስቶክሆልም ናብ ኣዲስ ኣበባ ዳይሬክት ኣለዋ ኣየር። እዘን ዳይሬክት ብጣዕሚ እየን ቅልጡፋት፣ ብጣዕሚ እየን ፅፉፋት። ኣነ ሓንቲ ካብቲ ደስ ዝብላኒ ኮለል ከይበልካ ትገሸሉ ማለት እዩ። ከም ዝርእየኩም ፀናሕኩ ኣብዚ እንሀለ መኸይድን መምለስን እዩ ዝብል ዘሎ። እዚ ከዓ ሓደ ካብቲ ገዳሲ ክትብልሉ ዘለኩም መኸይድን መምለስን ክኸውን ኣሎ ኩሉ ግዜ። መምለሲ ጥራይ ወይ ከዓ መኸይዲ ጥራይ ኢልኩም ከዓ ከይትድርበሹ። 300 400 ገለ ምስ ረኣኹሞ ኦ ሕሱር ሕሱር ኣሎ ገለገለ ኢልኩም ተደርቢሽኩም መኸይዲ ወይ ከዓ መምፅኢ ጥራይ ከይትቆርፁ ማለት እዩ። ትርእይዎ ኣለኹም። ሕጂ ከዓ ናብ ናይ ሽወደን ኣቲና ኣለና። እታ ዝሓሰረት ሰፕተምበር እዚ ዓመት እዚኣ ትብል ደላ። ካብ ወርሒ 3 ንዓመታት ዘሎ እኳ ኣይዘርግሕዎን ደለዉ። ብሓፈሻ እንድሕር እዚ ዓመት እዚ ክትከዱ ሓሳብ ኣለኩም ከዓ እንድያሞ ንርኣያ ኦክቶበር 2026 ንርኣያ ማለት እዩ። ኦክቶበር ኬድና ኦክቶበር ክንምለስ ማለት እዩ። ምክንያቱ ዋላ ኖቨምበር ከማን ሕሱር እዩ ዝንህለ፣ ግን ኦክቶበር ኬድና ኦክቶበር ንመለስ እንድያሞ። ኣብዚ ግን ድሓን ምስ ሓደ ከም ምስ ወድኻ ትከይድ እንደገና ሰብኣይን ሰበይትን ምስ ወዶም ከም ዝኸዱ ጌርና ክንሪኦ ኢና ማለት እዩ። ወዶም ወዲ 3 ዓመት ንግበሮ ድሓነይ። 3 ዓመት ጌርና ኣብዚኣ ሰርች ትብል ዘላ ክንኣቱ ኢና። ብእንግሊሽ ገይረልኩም ዘለኹ ከዓ በቲ ኔዘርላንድ ቋንቋ ንሆላንድ ዘለኹም ክርዳእኩም፣ በቲ እንግሊሽ ዘሎ ንኣብ ሽወደን ዘለኹም ክርዳእኩም ኢለ ገይረዮ ዘለኹ። ከምዛ ንሪኣ ዘለና ኣብዚ ምፂለይ እንሀለ እቲ ሕስር ሕስር ድበለ ማለት እዩ። ካብ ኦክቶበር ኣብ ሓንቲ ወርሒ ስለ ድገበርኮ ትርእይዎ ኣለኹም ኣብ ሓደ ወርሒ ኣምፂለይ ኣሎ። ዝሓሰረት ርኢና ክንገብራ ኢና ማለት እዩ። ዕለት 2 እንሀለት፣ እዚኣ ዕለት 2 ኸይድና ኣብ መብዛሕትኡ ሰብ ንወርሒ ስለ ድኸይድ ካብ ዕለት 2 ክሳብ ዕለት 31 ንግበራ እንድያሞ። ዕለት 2 ኸይድና ዕለት 31 ወርሒ 10 ንምለስ ማለት እዩ። ኣብዚኣ ንጥውቓ ቁሩብ ከምዚ ሕጂ ዘዕልለኩም ፀናሕኩ ግድን እቲ ላዕሊ ዝመፅእ ዘሎ ጥራይ ኢኩም ክትግደስሉ ዘለኩም። ንታሕቲ እንዳኸድኩም ብጣዕሚ ክትርእይዎ ኣለኩም። ኣብዚ ሓደ ክትጥንቀቑሉ ዘለኩም ሓደ ካብዚ ኣብዚ ዝሪኦ ዘለኹ መብዛሕትኡ ዳይሬክት ስለ ዝኾነ ካብ ሽወደን ብጣዕሚ ሓደ ክትጥንቀቑሉ ዘለኩም እዚ ሰልፍ ትራንስፈር ድብል ዘሎ ባዕልኹም ኣብ መንጎ እቲ ቦርሳኹም ሒዝኩም ባዕልኹም ኢኹም ተሰጋግሮ። ከም ብሓድሽ ከዓ እቲ ቦርሳኹም ኢንቸክ ትገብሮ ማለት እዩ። ብጣዕሚ ኮለል ደሎ እዚ ተዘይመረፅኩም ሓይሽ። ብሓፈሻ እንድሕር ነዊሕ መንገዲ ኣለኩም ቆልዑ ብፍላይ እንተ ደኣ ሃልዮምኹም ኣብ መንጎ ወሪድኩም ንኣብነት ኣብ ዱባይ ዲኹም ወሪድኩም እንደገና እቲ ቸክ ኢን ጌርኩም ብጣዕሚ ኮለል ኣለዎ። ካብታ ትብገሱላ ተኺላ ከም ትኸይድ ክትገብሩ ኣለኩም። እዚ ሰልፍ ትራንስፈር ድብል ዘሎ ጠቕላላ ከይትጥውቆ ከይትጥውቆ ከማኽረኩም ማለት እዩ ከም ሓውኹም። ናይ ሽወደን ከምዚ ንሪኦ ዘለና ብዙሕ ሕሱር ኣይብሎን ኣነ። ሕጂ እንድሕር ደኣ ስለ ከቢርና ስለ ደሎ ሕጂ ከመይ ዕለት ዶ ንቐይሮ እንድያሞ ክሳብ ክንድኡ ፍሌክሲብል ግን ክትኮን ኣለካ። እንድሕር ደኣ ከምዚ ዳ ትገብር ኮንካ ብዙሕ ከምዚ ብርጉፅ ነገር ዝቆረፅካዮ እንታይ በሃል ሲ ክህልወካ የብሉን። ንኣብነት ሰፕተምበር እንድያሞ ንርኣያ ካብ ሰፕተምበር ክሳብ ኦክቶበር ናይ ክልቲአን ጌርና እስከ ንፈትና እንድያሞ ሽወደን ዋላ ዳይሬክት ስለ ዝኾነ ድዩ ዋላ እንታይ ክኸብር ይኽእል እዩ። መብዛሕትኡ ከዓ ናይ መወዳእታ ዓመት ስለ ዝኾነ ቁሩብ ክኸብር ይኽእል እዩ። ካብ ሆላንድ ብጣዕሚ እዩ ሕሱር ሓቂ ዘረባ ካብ ኦክቶበር ኖቨምበር ብጣዕሚ እዩ ሕሱር። ናይ ሽወደን ግን ቁሩብ ክብር ኢሉ ንሪኦ ኣለና ማለት እዩ። ንህለ ብዚ ክሳብ 300ን ገለን ዝሓሰረት ካብዚአን ኩለን ርኢና 24 ከድና ንኣብነት ድሓን 24 ከድና ዕለት 20 ንመለስ። ኣብዚኣ ፋይንድ ፍላይት ትብል ንኣቱ ማለት እዩ። ኣብዚኣ ኣቲና ከዓ እዚ ሓይሽ ቁሩብ ምክንያቱ እቲ ቀዲሙ ዝፀንሐ ክሳብ 1000ን ገለን ገለ እዩ ዝብል ፀኒሑ። እዚ ግን ድሓን ኣሎ። ዳይሬክት ይኮነን ክሳብ እዚኣ ትውድእ ክንፅበያ ኢና ማለት እዩ። መብዛሕትኡ ክሳብ እዚኣ ትውድእ ክትፅበይዋ ኣለኩም። እዚ ማእኸል ነበረ ዘሎ ከዓ ብኸመይ ሓሲሩ መስለኩም? እዚ 29 ሰዓታት እዩ ዝብል ዘሎ። 29 ሰዓታት ከዓ እቲ ኣብ ኢስታንቡል ምስ ከድኩም ንኣብነት ብዙሕ ግዜ ኣለኩም ኦቨርስታፕ ክትገብሩ ማለት እዩ። መንእሰይ ተኾንካ ሓደ ግዜ እንድሕር ተዋግኡ ማራ ተፈላለዩ ፀገም የብሉ። ኣነ ሕጂ ንዓይ ፅግመኒ ወላ 10 ሰዓት 8 ሰዓት ኖርማል ክፅበ ክእል እየ እንተሓሲሩ ማራ ማለት እዩ። ድሕር ቆልዑ ኣለምኹም ግን ድሓን ከም ናትኩም ፕላንኩም ትገብሩ ማለት እዩ። ንህለ ሕጂ ብዚ ምስቲ ናይ ቀዲምና ዝረኣናዮ ካብ 1000ን ገለን 700ን ገለን በፂሑ ንህለ። እቲ ፍልልይ ትርእይዎ ኣለኹም ባዕልኹም። ናይ ኢትዮጵያ ኻ ንህለ እዚኣ ትርእይዋ ዘለኹም ናይ ኢትዮጵያ ኻ ዳይሬክት እያ ኣብዚኣ ኣብ ፍራንስ ትዕርፉ። እንደገና ክትምለሱ ከለኹም ዳይሬክት እያ ንህለት። ፅፉፍ እዩ መንገዲ ግን 1123 እዩ ዝብል ዘሎ። ንዓይ ሓቂ ዘረባ ክቡር እዩ እዚ። ካብኡ ሕስር ዝበለ ርኤ ክኸይድ እየ ድመርፅ ወላ ኣዕሪፈ ኣብ ቱርኪ ድዩ ዋላ ኣብ ዱባይ ማለት እዩ። ብዝኾነ እዚኣ ኸዓ ካብ ሽወደን ናብ ኣዲስ ኣበባ እያ ነይራ። ሳልሰይቲ ካብ ፍራንክፈርት ተባሂልና ፀኒሕና። ካብ ፍራንክፈርት ናበይ ንርአ? ናብ ኢጅፕት ዶ ንርአ ዋላስ ናብ ኡጋንዳ? በቃ ድሓን ናብ ኡጋንዳ ትኸዱ ስለ ዝበዝሑ ናብ ኡጋንዳ ክንርኢ ኢና ማለት እዩ። ትራውንስ ከዓ እንድሕር ደኣ ቪዛ ደሊኹም ናብ ኣፍሪቃ ናብ ኢትዮጵያ እንደገና ናብ ኡጋንዳ ቪዛ ባዕለይ ክሕግዘኩም ይኽእል እየ። ቪዛ እንተ ደኣ ደሊኹም ቁፅረይ ክፅሕፈልኩም እየ ብታሕቲ። ኣብታ ቁፅሪ ቪዛ ኢትዮጵያ ወይ ከዓ ቪዛ ኤርትራ ኢልኩም ፀሓፉለይ። ቪዛ ክቆርፀልኩም ይኽእል እየ። ኣብ ሆላንድ ኣለኹም እያ ግን እዚኣ ኣብ ሆላንድ ኣለኹም ሰባት፣ ምክንያቱ ኣብቲ ካልእ ዘለኹም ብብዙሕ ነገር ክንረዳዳእ ስለ ዘይንኽእል ይቕሬታ። ኣብ ሆላንድ ኣለኹም ግን ቪዛ እንድሕር ደኣ ትሸጋገሩ ኣለኹም ባዕለይ ክሕግዘኩም ይኽእል እየ። ከምዛ ብድሕረይ ትርእይዋ ዘለኹም ከዓ ሳብስክራይብ ተሕመቑ ኢኹም። ከይረሳዕኩሞ እዛ ቪድዮ ከይወደአት ከላ ሳብስክራይብ ጌርኩም ሕልፍ በሉ ኢኹም ኣሕዋት። ሕጂ ከዓ ካብ ፍራንክፈርት ናብ ኡጋንዳ ክንርኢ ኢና ሕጂ ማለት እዩ። ምሳይ ፅንሑ ክሳብ መወዳእታ። ፍራንክፈርት ከማን መብዛሕትኡ ዳይሬክት ፍላይት ኣለዋ። ሓደ ካብቲ ፅቡቕ ኣብ ኣምስተርዳም ዳይሬክት ፍላይት የብልናን። ኡጋንዳ እዚኣ ኢንተቤይ ገለ ትብል ዘላ ናብኣ እዩ ዝኸይድ። ከምታ ኩሉ ግዜ ንገብራ ናብዛ ፍሌክሲብል ደይት ኢና ክንኣቱ። ምክንያቱ ዕለት ጌርና ኣብዚ ኣቲኻ ገለ መለ ዕለት ክንድዚ ክሳብ ክንድዚ ገለ መለ ኣየዋፀካን እዩ ሓወይ ናተይ፣ ኣየዋፀካን እዩ። ጠቕላላ ገንዘብካ ኢኻ ክትከስር። እዛ ዘርእየካ ዘለኹ ተጠቂምካ ግዜኻ ርኢኻ ምስ ናይ ስራሕካ ግዜ ማለት እዩ፣ ከምዚኣ ጌርካ ቆሪፅካ ክትከይድ ጥራይ እዩ ዘዋፀካ ሓወይ ናተይ። ተገደደ ክሳብ 500፣ 400፣ እንተውሒዱ 300 ክትቀንስ ኢኻ ከምዚኣ ጌርካ እንተኸድካ። ቴንክ ዩ ካበለኒ። ገንዘብካ ገንዘብካ ሓወይ ናተይ። እንዲያሞስከ ስራሕና ኣይንረስዕ። ከምዛ ትሪእዋ ዘለኹም እታ ዝሓሰረት ከም ዝሪኣ ዘለኹ ዲሰምበር እያ ዘላ። ብዙሕ ፍልልይ ስለ ዘይብሉ 1 ዩሮ ጥራይ ስለ ዝኾነ ጃንዋሪ ንርአ እስከ። እንዲያሞ ምስ ሓድሽ ዓመት ብዙሓት ትኸዱ ትሰኣኑን ኢኹም። ጃንዋሪ ንርአ። እዚኦም ሰለስተ ገየሽቲ ጌርናዮም ዘለና ክንመልሶም ኢና። ሓደ ሰብ ሲንግል ክምርዖ ከም ዝኸይድ ዘሎ ጌርና ንሕሰቦ። እንዲያሞ እስከ ክምርዖ ገለ ዕሰሌ ሆ ዕሰሌ ዕሰሌ ክብል ማለት እዩ። እንዲያሞ ዕለት ንምረፅ። እንዲያሞ ዕለት 14 ንህለት ሕስርቲ ማለት እዩ። እዚ 16 ሰብ ኢልኩምላ ፀኒሕኩም፣ ሕስርቲ ፀኒሓ ሕጂ ኸቢራ። ግን ደሓን ሽግር የብሉን። ክትምርዐው ተኸይድኩም ወርሒ ጥራይ ስለ ዘይኣኽለኩም ዕለት 21 ጌርና ፅቡቅ ጌርኩም ተሓፂንኩም ትመፁ ማለት እዩ። እዚ ኸማ ነዊሕ ኣይኮነን፣ ተገደድ ን3 ወርሒ ገለ ኢኹም ትኸዱ። ግን ኣብዛ ሕጂ ዘለናዮ ግን ወርሒ ክንርኢ ኢና ማለት እዩ። 21 እንዲያሞ ኣብዚ ኸ ኣብዚ ቅድሚት ከዓ ኣምፂልካ ፀኒሑ እዩ ቁሩብ ገምጋም ናይቲ ኣየር ቲኬት ማለት እዩ። ሸይፍዋ ሕጂ እዚኣ ማእኸል ደላ በይንኹም ተኾንኩም ተገዲስኩም ረኣይዋ። ምክንያቱ ቁሩብ ሕስር ዝበለት ኣብዚኣ ማእኸል ደላ እያ ትርከብ። እንድሕር ደኣ ቅልጥፍ ዝበለ መንገዲ ደሊኹም ከዓ ኣብዚኣ ትርእይዋ ትኽእሉ ኢኹም። ኣብዚኣ ከዓ ሓንቲ ንኣብነት ካልኣይቲ ቪድዮ ክሰርሓልኩም እየ። ግድን ካብ ፍራንክፈርት ክብገሲ ፀገም የብለይን፣ ዋላ ካብ ካልኦት ኤርፖርት ክብገስ ይኽእል እየ እንድሕር ኢልኩም፣ ካብ በዓል ዱስልዶርፍ ገለ ዝበሃል ኣሎ ናይ ጀርመን፣ ካብኡ ክብገስ እየ እንድሕር ትብሉ ኮንኩም ካልኣይቲ ቪድዮ ክሰርሓልኩም እየ። እታ ካልኣይቲ ቪድዮ ረኣይዋ፣ ከመይ ጌርኩም ካብ ንኣብነት ጀርመን ኢልኩም ፅሒፍኩም ካብ ኩለን ተን ንኣሽቱ ኤርፖርትታት ከማን ብሕስር ዝበለ ትኸዱ እና ከምዚ ቀረባ ቫኬሽን ተኮይኑ እዩ ግን መብዛሕትኡ ኣብኡ ዝርከብ። ናብ ኢትዮጵያ፣ ናብ ኤርትራ ወይ ከዓ ናብ ኡጋንዳ ኣብተን ዕብይ ዕብይ ዝበላ ኤርፖርት እዩ ዝርከብ። ብሓፈሻ ግን እዛ ኣምፂና ዘለና ንርኣያ እንድያሞ። ከምዛ ትርእይዋ ዘለኹም ኣምፂልና እንሀለ ሕስር ዝበለ ኣብዚ እንሀለ 700 ገለን። ከምዛ ዝብለኩም ዘለኹ እዚኣ ብላዕሊ ትመፅእ መብዛሕትኡ ስፖንሰር ስለ ዝብል ዘሎ ብዙሕ ፅቡቕ ነገር እዩ። ብቕልጡፍ ክትኣትዉ ወይ ገለገለ ክትክእል ትኽእሉ ኢኹም፣ ግን እንተነጠርኩም ኣይሓይሽ፣ ምክንያቱ ፍልልይ ብዙሕ ስለ ዘለዎ ምስቲ ኖርማል ማለት እዩ። እንሀለኩም እዚ 13 ሰዓት ብዙሕ ኣብቲ ስቶፕ ትገብርሉ ኢስታንቡል እዩ። ኣብኡ ከማን ብዙሕ ግዜ ትወስዱን ኢኹም ማለት እዩ። 13 ሰዓት ማለት እዩ፣ ዳርጋ 10 ሰዓት እንድሕር ፍላይት ጌርኩም 3 ሰዓት ኣለኩም ማለት እዩ። ካብቲ ዕረፍቲ ጌርኩም ትኸድሉ ማለት እዩ። ብጣዕሚ ፅቡቕ። ኣነ ከምዝታት ገለ መለ ሓቂ ዘረባ ደስ ዝብለኒ። 636 እንሀለት ማለት እዩ። እዚኣ ከዓ ሕስርቲ እንሀለትኩም። ሓንቲ እዚኣ ክንግደሰላ ዘለና ኣብዘን ቀዳሞት ዘየርኣኹኹም እዚኣ ናይ መወዳእታ ከርእየኩም ከመይ ጌርኩም ናይ ሳንጣታትኩም ከዓ ትረዳድኡ። ምክንያቱ ኣብ ገሊኡ ቦታታት ሳንጣ ደይከርእዩኹም ይኽእሉ እዮም፣ ወይ ከዓ ናይ 23 ጥራይ ኪሎ ዝፍቀደኩም ክኸውን ይኽእል እዩ። ኣብዚኣ ኣቲኹም ግን ኣብዚኣ ሞር ፎርስ ትብል ደላ ኣብዚኣ ኣቲኹም እንታይ ዓይነት፣ ክንደይ ዓይነት፣ ክንደይ ኪሎ ሚዛን ይግባኣኩም ክትርእይዎ ትኽእሉ ኢኹም። ኣብዚ እንሀለ ሕጂ ክልተ ዓበይቲ ናይ 23 ይፍቀደኩም እዩ። ሓንቲ ከዓ ናይ 10 ኪሎ ማለት እዩ። ሓንቲ ከዓ ቦርሳ ይፍቀደኩም እዩ፣ ሰለስተ ማለት እዩ። እዚኣ ላዕለወይቲ ኢኮኖሚ ክላስ ጌርኩም ክትከዱ ትኽእሉ ኢኹም። እንድሕር ደኣ ቢዝነስ ገለ መለ ደሊኹም ሃፍታማት ኮንኩም ከዓ በዚ ታሕቲ እንሀለኩም ወሪድኩም ገለ መለ ገለ ገንዘብኩም ደፊዕኹም ብሰላም ክትከዱ ትኽእሉ ኢኹም። ሞርታሕ መንገዲ ማለት እዩ። ብዝኾነ ሎም መዓንቲ እዚኣ እያ ነይራ ቪድዮ። ፈቲኹማ ክትኮኑ ወይ ከዓ ብዙሕ ነገር ተጠቂምኩም ክትኮኑ ካብዛ ቪድዮ ተስፋ ገብር። ኣብ ቀጻሊ ከምዝታት ቪድዮታት ብዙሕ ከምጽአ ሳብስክራይብ ጌርኩም ሕለፉ። ኣብ ቀጻሊ ይራኽበና። ሰሌ ሓውኹም እየ ካብ ሆላንዲ።